ሰላም ሰላም፣ ከመይ ትኾኑ ክቡራት ተኸታተልቲ? ንዓኹም ንምዝናይን ሓበሬታ ንምትሕልላፍን ዝተፈላለዩ መደባት ክተቐርበልኩም ተዳልያ ኣላ። ትሕዝቶና ኣብ ግዜኡ ናብ ሰዓቱን ቀዲሙ ክበጽሐኩም ላይክ፣ ሳብስክራይብ ንሓተኩም። ኣብ መደባትና ንዝህልወኩም ርእይቶ ክቐርበልኩም ንእትደልይዎ ሕቶ ኣብ ቦታ ኮመንት ክትጽሕፉ ትኽእሉ። ንሎሚ ፍልይ ዝበለ መደብ ኢና ሒዝናልኩም ቀሪብና ዘለና። ሰናይ ምክትታል። ካብቶም ለፍለፍቲ ስቕታ ተማሂረ፣ ልግሲ ድማ ካብቶም ቁጥምታት፣ ካብቶም መጭበርበርቲ ኸኣ ዓቕሊ ቀሲመ። እቲ ዘገርም ግን ኣመስጊነዮም ዘይፈልጥ ምዃነይ እዩ። እዚ ጥቕሲ ናይቲ ብርቂ ገጠማይ፣ ቀባኣይን ደራሲ ልበ ወለድን እዩ። ዋላቶም ዝጎድኡና ዝመስሉና ሰባት እውን ከም ዝጠቕሙና ወይ ከም ዘድልዩና እዩ ዝዛረብ ዘሎ። ንመበል 19ን 20ን ክፍለ ዘመን ብዓወት ዝዓንደረለን ጂብራን ኸሊል በታ ዘ ፕሮፌት እትብል መጽሓፍ እዩ ዝያዳ ዝዝከር። እዛ መጽሓፍ ንባዕሉ እውን እቲ ነቢ ዝብል ሳጓ ስለ ዘጥበቐትሉ ደኣ እምበር ዳርጋ ነፍሲ ወከፍ ሽርጣጥኡ ኣሰር ዝገደፈ እዩ። ኣብ ሊባኖስ ተወሊዱ ኣብ ኣሜሪካ ዝዓበየን ኣብ ዳሕራይ ህይወቱ ኣብ ፓሪስን ቤሩትን ዝተፈላለዩ ዓውድታት ጥበብ ዝተምሃረን ጂብራን ዓረበኛን እንግሊዝኛን ብማዕረ እዩ ዝመልኮ። ጂብራን ኸሊል ጂብራን ብ1883 ዓመተ ምህረት እዩ ኣብ ጎቦታት ሊባኖስ ተወሊዱ። ኣዲኡ ካሚላ ራሕሚ ካብ ሳልሳይ በዓል ቤታ እያ ንጂብራን ወሊዳቶ። ኣብ ርእሲ እታ ኣቐዲማ ዝወለደቶ ብ6 ዓመት ዝዓበየ ወዳ ኸኣ ድሕሪ ጂብራን እውን ክልተ ኣዋልድ ወለደት። ኣቦኡ ኸሊል ጂብራን ብዛዕባ እታ ስድራ ፋዕራ ዘይነበሮ ኣብ ርእሲ ምዃኑ፣ ጂብራን ወዲ 8 ዓመት ምስ ኮነ እውን ኩሉ ንብረቱ ስለ ዝተሓረጀ እታ ስድራ ኣብ ሕሱም ድኽነት እያ ኣትያ። ከይዶም ገይድ ድማ ናብ ከተማ ቦስተን ተሰዲዳ ናብራኣ ክትመርሕ ጀመረት። ብሰንኪ ድኽነት ስሩዕ ትምህርቲ ክረክብ ዘይከኣለ ጂብራን ብዘይካ ሃይማኖታዊ ትምህርቲ ኣብ ስሩዕ ቤት ትምህርቲ ክኣቱ ኣይከኣለን። ደሓር ግን ትኩር ብምንባሩ ኣቓልቦ እቲ መምህሩ ዝሰሓበ እሞ ምስ ፊደላት ክላለ ከኣለ። ጸኒሑ ድማ ናብ ኒውዮርክ ብምግዓዝ ወዲ 12 ዓመት ምስ ኮነ ኣብቲ ስደተኛታት ጥራይ ዝመሃሩሉ ዝነበሩ ብዙሕ ኣተኩሮ ዘይወሃቦ ቤት ትምህርቲ ትምህርቱ ጀመረ። ስሙ ብጌጋ ብምምዝጋቡ ኸኣ ጂብራን እትብል ስሙ ተረሲዓ መዋእሉ ኸሊል ጂብራን እናተባህለ ብስም ኣቦኡ ይጽዋዕ ነበረ። ጂብራን ኸሊል ጂብራን። ኣዲኡ ኸኣ ኣብቲ ጠፋሽ ጎደናታት ቦስተን ቤላ ሮባ ትሸይጥ ነበረት። ጂብራን ብዝስእሎም ስእልታትን ሕንጻጻትን ወትሩ ንመምሃራኑ ይምስጥ ነበረ። ነቲ ብቖልዕኡ ከሎ ዝጀመሮ ተውህቦ ድማ ዝያዳ ክሰርሓሉ ጀመረ። ናብቲ ዳሕራይ ዓቢ ክብሪ ዝረኸበሉ ዓውዲ ስነ ጽሑፍ ምእታዉ እምበኣር ብቕብኣታቱ እዩ ዝፍለጥ ዝነበረ። ገና ወዲ 20 ዓመት ምስ መልአ ኸኣ ኣብ ቦስተን ናይ ቅብኣ ኤግዚቢሽን ኣቕረበ እሞ ብዙሕ ኣድናቖት ረኸበ። ብ1904 ዓመተ ምህረት። ብድሕሪ እዚ ን2 ዓመታት ኣብ ፓሪስ ብዓውዲ ቅብኣ ድሕሪ ምስልጣኑ ኣብ 1912 ዓመተ ምህረት ናብ ኒውዮርክ ተመሊሱ ኩሉ ህይወቱ ንቕብኣን ስነ ጽሑፍን ወፈዮ። ክሳብ 1918 ጂብራን ብቋንቋ ዓረብ እዩ ዝጽሕፍ ነይሩ። ኣብቲ ግዜ እቲ ዳምዓ ወ እብቲሳማም፣ ስማይል ኤንድ ቲር፣ ኣል ኣርዋሕ ኣል ሙታመሪዳም፣ ኣል ኣጅኒሓ ኣል ሙታከሲር፣ ዘ ብሮኪን ዊንግስ ዝብላ ዓበይቲ መጽሓፍቲ ኣሕቲሙ እዩ። ድሕሪ 1918 ዓመተ ምህረት ግን ዝበዝሑ ጽሑፋቱ ብቋንቋ እንግሊዝኛ እዮም ነይሮም። እታ ብ1923 ዓመተ ምህረት ዘሕተማ ዘ ፕሮፌት እትብል መጽሓፉ ድማ ብልዕሊ 20 ቋንቋታት ተተርጒማ ጥርዚ ዝና ኣብጽሓቶ። ብፍልስፍናዊ ጽሑፋቱ፣ ብርቂ ልቢ ወለዳቱ፣ ምስጢራውያን ዝስመዩ ግጥምታቱን ቅብኣታቱን ዝልለ ጂብራን ከሊል ጂብራን ኣብ ዓለም ብብዝሒ እተሸጡ ቅዳሓት መጽሓፍቱ ኣብ ሳልሳይ ደረጃ ይስራዕ። ድሕሪ እዛ ንስሙ ጥርዚ ዝሰቐለት መጽሓፉ ሳንድ ኤንድ ፎም፣ ጂሰስ ዘ ሳን ኦፍ ማን፣ ዘ እርዝ ጎድስ ዝብላ መጽሓፍቲ ከሕትም ከሎ፣ ካልኦት ሓሙሽተ መጽሓፍቱ ድማ ብ1931 ዓመተ ምህረት ኣብ ኒውዮርክ ድሕሪ ምዕራፉ ዝተሓትማ እየን። ጂብራን ኣዝዩ ተፈጥሮ ዘድንቕ ዝነበረ፣ ብፍላይ ቅርጺ መሬትን ሽውሽውታ ንፋሳትን ኣዝዩ ይምስጦ ነበረ። ወዲ 10 ዓመት እንከሎ ምስ ቅርጺ መሬት ክዋጋዕ ንበረኻታት ኒውዮርክ እናዞረ ባሕሪ ጸድፊ ብምንክርራቡን ከቢድ ሃስያ ስለ ዝወረዶን ኣካላቱ ድኹም እዩ ዝነበረ። ምስ ኣግራብ ፍሉይ ፍቕሪ ዝነበሮ ጅብራን ኸሊል፣ ኣግራብ መሬት ኣብ ልዕሊኣ ዝጸሓፈቶም ግጥምታት እዮም። ንሕና ድማ ቆቆሪጽና ናብ ወረቐት እናቐየርና ባዶነትና ንጽሕፈሎም ይብል ነበረ። ኣብ ዝበዝሑ ግጥምታቱ ድማ ንጸሓይን ንፋስን ይጠቕሶም ነበረ። ምስ ሰባት ልዑል ፍቕሪ ከም ዝነበሮን ምግርጫው ዝፍንፍን ዝነበረ ጅብራን ኣብ ብዙሓት ግጥምታቱ ንፍቕሪ እዩ ዝጽውዕ። ምስጢራትካ ንንፋስ እንተገሊጽካሉ፣ ንሱ ኸኣ ንገረብ እንተነገረልካ ኣይትቀይመሉ እትብል ጥቕሱ ኸኣ ባዕልና ንዝፈጠርናዮም ሽግራት ንኻልኦት ክንወቅስ ከም ዘይብልና ትምዕድ። ብፍልስፍናዊ ጥቕስታቱ እውን ዝልለ ጅብራን ኸሊል ዝበዝሑ ጥቕስታቱ ካብ ግጥምታቱ እተቖንጨሉ እዮም። ንሰባት ፍቕሩ ክገልጸሎም ድማ ይብርሆ ነበረ። ሓደ መዓልቲ ህይወተይዶ እበልጽ ህይወትኩም ክትሓቱኒ ኢኹም። ህይወተይ ከም ዝበልጽ ክነግረኩም እየ። ንስኻትኩም ግን ህይወተይ ምዃንኩም ስለ ዘይትፈልጡ ክትቅየሙለይ ኢኹም ብምባል ከኣ ንኻልኦት እውን ማዕረ ህይወቱ ከም ዘፍቅሮም ደጋጊሙ ይገልጽ ነበረ። ናይዚ ኣብ ሰባት ዘለዎ ክብርን ፍቕርን ድማ እቲ ኣብ ቁልዕነቱ ሃይማኖታዊ ትምህርቲ ዝምህሮ ዝነበረ ሰብ ምዃኑ ይንገረሉ። እዚ እጹብ ድንቂ ስርሓት ዘቕረበ ጥበበኛ፣ ሰባት ንሓድነትን ፍቕርን ብጌጋ ከይርድእዎን እዩ ዝምሕጸን። ሰባት ብፍቕሪ ዓቢዶም፣ ልቦም ንኻልኦት ኣረኪቦም፣ ብዘይ ልቢ ከይተርፉ ይምዕድ። እዚ ማለቱ ኸኣ ብሓደ ወገን ጥራይ ክንክን ዝግበረሉ ፍቕሪ ቀጻልነት ክህልዎ ከም ዘይክእል ንምዝኽኻር እዩ። ፍቕሪ ብህያባት ክግለጽ ከም ዘይግባእ እውን ጸቒጡ ይዛረበሉ ነበረ። እቲ ዘለና ንዋት እንተሃብና ከመይ ኣቢሉ ህያብ ፍቕሪ ይኸውን? እቲ ሓቀኛ ንፍቕሪ ዝግለጽ ህያብ ኩለንትናኻ ክትህብ ምኽኣል እዩ ድማ ይብል። ሓድነት ሓደ ምዃን ማለት እዩ። ሓደ ኣብ ምዃን ግን ንመንነት ናይቲ ካልእ እናቐተልካ ኣይኮነን ብምባል ከኣ ሓደ ካብ ምዃን ኩልኻ ክትህሉ ኣለካ ይብል። ኣብ ሓድነት ዓብላልነት ወይ ወጽዓ ናይ ሓደ ወገን ከይፍጠር ድማ ይጽዕር። ጅብራን ኸሊል ጅብራን ብዛዕባ ጽባቐ እውን ብዙሕ እዩ ጽሒፉ። ጽባቐ ነብሳ ኣብ መስትያት ቀው ኢላ እትርኢ ዘለኣለማዊት ሓቂ እያ። እቲ ሓቅን መስትያትን ድማ ንስኻትኩም ኢኹም ዝብል ትሕዝቶ ኣብ ዘለዋ ግጥሙ ንዓለምለኻዊ ፍቕርን ምጽውዋርን ጸቒጡ ይገልጾ። ጽባቐ ኣብ ልቢ ዘሎ ብርሃን ምዃኑ ዝኣምን ጅብራን ናይ ከተማ ቦስተን ጋለሪታት፣ ኦፔራታትን ቲያትራትን ጽልዋ ከም ዘሕድራሉ እዩ ዝምስክር። ኸሊል ጅብራን ዋላ እኳ በቶም ምስጢራውያን ግጥምታቱ እንተኾነ ዝያዳ ዝልለ ቅብኣታት እውን ኣዝዮም መለኮታውያን ምንባሮም እዩ ዝምስከረሎም። ልዕሊ 440 ኦሪጂናል ቅብኣታቱ ድማ ተዓቒቦም ይርከቡ። ገለ ሃየስቲ ድማ ገዛእ ግጥምታቱ እዮም ንቅብኣታቱ ከምቲ ዝድለ ቆላሕታ ንኸይረኽቡ ጸቒጦሞም እምበር፣ ኣብ ቅብኣ እውን ሕሉፍ ምልከትን ፍልስፍናዊ ምስጢራትን ዘለዎ ኣርቲስት እዩ ብምባል ይምስክርሉ። እቲ ቀንዲ ብቅብኣ ከምቲ ዝድለ ከም ዘይፍለጥ ዝገብሮ ግን፣ እቶም ልዕሊ 700 ዝኾኑ ቅብኣታቱ ድሕሪ ሞቱ ናብ ሊባኖስ ተመሊሶም ኣብኡ ተዓጽዮም ምትራፎም ምዃኑ ይግለጽ። እምበር ብፍላይ ንቓንዛታትን ቅርጺ መሬትን ብዝግባእ ከም ዘዕልሎም እዩ ዝምስከረሉ። ጂብራን ኸሊል ጅብራን። እምበኣርከስ ክቡራት ተዓዘብትና፣ ንሎሚ ዝበልናዮ መደብ ኣብዚ ዛዚምና ኣለና። በዚ ዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ ሰብ ሙሉእ ተስፋ ኢና። ኣብ ቀጻሊ ብፍልይ ዝበለ መደብ ክሳብ ንመጸኩም ሼር፣ ላይክ ክትገብሩ እናተማሕጸና፣ ኣብ ቀጻሊ ክቐርብ ንእተደልይዎ መደብ ድማ ኣብ ቦታ ኮመንት ክትጽሕፉልና ትኽእሉ። ስለ ምክትታልኩም ኣዚና እናመስገና፣ ኣብ ቀጻሊ ብፍልይ ዝበለ መደብ የራኽበና። ሰላምን ጥዕናን ንምነየልኩም። ደሓን ቀንዩ።